በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ እግዚአብሔር አምላከ አበዊነ ሊቃውንት ናይ አቦታትና ናይ ሊቃውንት አምላክ እግዚአብሔር አምላክና ዝኸበረና ዝተመስገነ ይኹን። ዝኸበርኩም ናይ ሐመረ ቅኔ ዘዋላ ቤተሰብ ከመይ ቀኒኹም? አነ እግዚአብሔር አምላክ ይመስገን። ሰላሜ በቀዳማይ ከምቲ ኩላህና ንፈልጦ ቅኔ ሙሉእ ቤት ቅኔ አቅርቤ ነይረ ናይ ወርሃ ክረምቲ ማለት እዩ። ግን ትርጉሙና ምስጢሩ ሰምና ወርቁ እንታይ ከም ዝኾነ ትርጉማ ይቀረበን ማለት እዩ። በዚህ ምክንያት ሕጂ ለማዓንቲ በሐድሽ ቪዲዮ መጽየነኹ እሱ ደግሞ ናይቲ ቅኔ ትርጉሙ ሰምና ወርቁ ምስጢሩ እንታይ ይመስል ዝብል ሕፅር ብዝበለ ቃላት ክንርኦም ማለት እዩ። አዋልደ ጋዲ አውያን ይዜንዋ ምስለ ቄዱር ወስገባኢ ብሂለ ጳውቄና ግፉእ ዘጋዲ ወብሂለ ዝናም ገፋኢ ዝብል እዩ። ናይ ጋዲ አዋልድ አውያን ምስ ቄዱሮስ ሰራሕተኛ ቄዱሮስ ዝበሃል ዝደርቅ እንጨት እዩ። ምስዚ ያውጋዓ እንታይ ኢለን ያውጋዓ ማለት ገፋዒ ጽጋበኛ እዩ። ጳውቄና ማለት ድማ ግፉእ እዩ ዝተገፈዐ ዝተበደለ ኢለን ያውጋዓ ዝብል ትርጉም ዘለዎ ማለት እዩ። ንሰሙ ኣብዚ ዓለም ሓደ ግፉእ ገፋዒ ኣሎ ተገፋዒ ኣሎ ዝብድል ኣሎ ዝተበደለ አካል እውን ኣሎና ዝኾነ አዋልድ እንታይ ኢለን ያውጋዓ ጳውቄና ማለት ግፉዕ ዝተበደለ እዩ። ዝናም ማለት ደግሞ ግፍዐኛ ጽጋበኛ ሰብ እዩ ኢለን ያውጋዓ ንማለት ዝኣክል እዩ። ናፍቲ ወርቁ እንትንኸድ ግን አውያን ዝደርቃየን ጳውቄና እውን ዝደርቅ እዩ። እዚኦም ጳውቄና በዓል አውያን ወይን ዝበሎ አውያን ኢሉ ይበዝሕ። በዓል ጳውቄና በዓል ወይን በዓል በለስ ብዝናብ ብክረምቲ ምክንያት ደረቁ ንማለት ዝኣክል እዩ። እቲ ካልኣይ ጉባኤ ቃና እማ እዜኑ ደወየ ብእሴ ጋዲ ዘሰጠብ ዮን አልሃቆ ውስተ አዕዋዲሃ ለሴሬቅ ወጋዲ እስመ ይዓውድ እራቆ ሰጠጵዮን ዝበሃል አቦ ዘዕበዮ ናይ ጋዲ ሰብኣይ በለስ ካብ መዓዝ ጀሚሩ ሓሚሙ ካብ መዓዝ ጀሚሩ አእምሮ ሲሒቱ ውስተ አዕዋዲሃ ለሴሬቅ ወጋዲ እስመ ይዓውድ እራቆ ኣብ ናይ ሴሬቅና ኣብ ናይ ጋዲ ከተማታት ጥራሕ ሰውነቱ ይዘውራሎ እሞ ካብ መዓዝ እዩ ሓሚሙ ይበሃል ማለት እዩ። ንሰሙ ሓደ ሰብ ምክንያቱ ናይ ሓደ ወዲ ሰብ ጥዕና በአግባቡ በቲ ዝግባእ መልክዕ ልብሱ ምልባስ እዩ ማለት እዩ። ለሚርግዝ ጥራሕ ሰውነት ምኻድ ናይ ስልጣኔ መለክዕ እንዳኾነ ይመጽእ ኣሎ። ብዝኾነ ግን መዓዝ ሓሚሙ ይበሃል ማለት እዩ። ንሰሙ ናብ ወርቁ እንትንኸድ ግን በለስ ብሓጋይ ለምለም ዘይነበረን ምስ ቆጽሉ ዘይነበረን መዓዝ ሓሚሙ ማለት መዓዝ ደሪቁ ደኣ ካብ መዓዝ ደሪቁ እዩ። ምክንያቱ እስመ ይዓውድ እራቆ ጥራሕ ሰውነት ይዘውር ኣሎ ማለት በለስ ሓጋይ ለምሊሙ አቁልቲ ነሮሞ ሕጂ ግን ጥራሕ ሰውነት ይዘውር ማለት ጥራሕ ጉንዲ ተሪፉ እቶም እጽእቲ አቁልቱ ኩሎም ረጊፎም ንማለት ዝኣክል ጻተ መወድስ አምላክ ኢትተዓቀው ሊቃውን ተላኢሉ ወታይቱ ናይ ታሕቲና ናይ ላዕሊ ናይ ኣብ ልዕል ዝበለ ቦታ ኣብ ዝኸበረ ቦታ ዘለኹምና ኣብ ታሕቲ ዘለኹም ገና ኣሕዋትና ናይ መወድስ አምላክ ምጽአት ዕለተ ምጽአት ኣይትተሓላለዉ በዚ መዓልቲ እዚ ይመጽእ ኢልኩም ኣይትጸበዩ ከመ እንተ መብረቅ ዘያሬድ አኮኑ ለቃለ መወድስ ምጽአቱ ናይ ቃለ መወድስ ጎይታና ምጽአቱ ከም መብረቅ በሓደ ግዜ ዝመጽእ እዩ። እዚ ናይ ቅዱስ ወንጌል ቃል እዩ። ጎይታና ኢየሱስ ክርስቶስ በማቴዎስ ወንጌል በምዕራፍ 24 ናይ ወዲ ሰብ አመጻጽኣ ማለት ንሃታይ አነ ዝመጻላ ዕለት መላእክቲን ደቂ ሰባት ናይ ፈልጥዋን ዘይትፍለጥ ዕለት ያይሉ ተዛሪቡ ማለት እዩ። መጽሐፋዊ ቅኔ እዩ። ናብ ወርቁ እንትንኸይድ ግን መወድስ ዝግበረሉ መዓልቲ በዚ መዓልቲ ይልኩም ኣይትጸበዩ አሕዋትና መወድስ ዝግበረሉ መዓልቲ ኣይፍለጥን እንዳጽናዕኹም ብዘለኹም ስራሕኩም እንዳሰራሕኩም መወድስ ዝግበረሉ መዓልቲ በዚ መዓልቲ ይልኩም ኣይትጸበዩ መወድስ ዝግበረሉ መዓልቲ ኣይፍለጥን ማለት ዝኣክል እዩ። ናብዚ አምላክ እንትንኸይድ ክረምተ ውላጤ አምላክ ዘለራምኖን ፈጠርኮ ለፈርዖን ወይነ ሰማርያ ዲበ ባሕር አትረፍኮ አስጠምኮ ወላ አቃኒ ምልክዓም አሃዱ ቀላይ ኤርትራ አይደውኮ ዝብል እዩ። እዚ ደግሞ ክረምተ ውላጤ ክረምቲ አምላክ ዘለራምኖን ፈጠርኮ ንራምኖን አዳም ዝፈጠርከዮ ክረምቲ አምላክና
نتي ناي سماريا وين فرعون أب إرترا ترفكايو أباهر إرترا أستمكايو ولا أكاني ملك أم أحدوك أنا إرترا أيدوكو نتحاد موسى أكاني زتبهال موسى جن ناي إرترا بحري الساجر كايو بحري خفيل كالساجر كايو زبليزي تاريخ كني بوريك زسعات زليو وريك زسعات انتتانو إسرائيل بحري تخافيلهم تساجرهم جبس أويان مسفر وان مسنقوسهم دما أب بحر إرترا سات إمامي مالتي نسمو نفرعون أستيمكان إسرائيلاويان ناو هاجرهم ملس كايومين ورقو جن نتي وين يزبها الإس وحج ما يوسيدوا أب بحري أستمكايو بعرا منون بعل أكان يزبها له إصوات جن خيلو منو مجبر كايوم كرمتي نمال زأكليو خالا أيز أملاكي كرمتو اللاتي يتقدس سمزي أكادمنا لرا منون عمت أنا فتركو مريت زسينا ولا زتمندب وينته هو إيصايا إلى تيبسنا زبليو زي ترجمون تنترجمو عن تاخرمتي قويتانا سم كادمنا زتمسجنا يكون سم كايقدس زتمسجنا يكون سم كادمنا زمسجنا له مخنيات انتنبل لرامن وان عمت انا فتركو مريت زسينا مرامن وان ادم كاب نايسينا مريت كاب 40 باهريات فقير كايو خامو نادم رامنون ስለዝፈጠር ካዮ ካመሬት ስለዝፈጠር ካዮ ሱም ከተመስገነ ይሁን ወለዘ ተመንደበ ወይን ትሁወ ሲሳይ ዕለቱ ይብስና ኒቲ ተሸገረ ወይን ድማ ናይ ዕለት ምግቡ ይብስና ትሁወ ኻሞ ሱምካ ዝተመስገነ ይሁን ዝብል እዚ በጸሎትና አውነ ዘበሰማያት ይትቀደስ ስምከ በአብ ሰማይ ዘለኻ አቦና ሱምካ ይቀደስ ይመስገን ንብል በጸሎትና ማለቲ ምክንያቱ ከምኡ ንብል ሰብ ስለዝፈጠረ كمون زبلع زستي سي انانت نشجرون ناي ዕለት ምግብና ሂውኑ ስለዛንብረና ብቸርነቱ በመሕረቱ ስለዛንብረና ሱምካ ይመስገን ንብል ማለት ይንሰሙ ንወርቁ ግን ክረምቲ ንራምኖን ዓለም ሊሙ ንበለስ አድረቆ ንወይን አድረቆን ማለት ዘአክልዩ ካብዚ ቀጽሉ ናሚበዙና ንኸይድ ጽቡ በሲዶና ራምን ወንዘ ይዘከሮ ህዳጠ ለአምላከ ገለአድ ምጽልውና ነቲ ናይ ገለአድ አምላክ ድርቂ ንእሽተይ እኮ ዘይሓስቦ ዘይዝክሮ ናይ ሲዶና ጽጋበኛ ጽቡብ ራምኖን ወርሃ ሲመት ዘጳጦስ ለቄድሮስ ወጳውቄና ዝተሸገሩ ቄድሮስና ጳውቄና ንዚኦም በቲ ናይ ሹመቱ ወርሃት እንዘ ስልጣኖ ይስየፎ ይገፍኦም በሲና ስልጣኑ ተአማሚኑ በስልጣኑ ምክንያት ንቶም ዳኹ ንቶም ነዳያን ይገፍኦም አብሲና ይገፍኦም አሎ እዩ ንሰሙ ሓደ ዘይፈልጥ አሻሰብ ስልጣን ሐላፊ ከምዃኑ ዘይፈልጥ ሰብ ስልጣን እንተሒዙ ንቶም ፎቶውቱ ብጣዕሚ ያኽብሮም ንቶም ጸላእቱ ኮዋላ እንተ ዘይኾኑ ንቶም ዳኹ ንዓኡ ኺጠቕሙኒ ኣይኽእሉን እዮም ኢሉ ዝሓስቦም ድማ ይደፍኦም ይብድሎም ማለት ይንሰሙ ንወርቁ እንትንኸይድ ግን እዚ ራምኖን ካብ በዓል ቄድሮስ በዓል ጳውቄና ዝበሃሉ እጽዋት ተፈልዩ እሱ ለምለሜ ንዓኦም ይገፍኦም ማለት እሳቶም አፍቲ በቂሎም ነበሩ ቦታ እሱ በቂሉ እሶም ግን ደሪቆም ወደቁን ማለት ዘአክልዩ ካብዚ ቀጽሉ ናው ዋዜማ መንኸይድ ዋዜማ አምላከ አበዊነ ጉባኤ ቃና ዘእም ቅድመ ዓለም ሐልወከ ወእስከለ ዓለም ትሄሉ እቀበነ እሞተ ድንቃዌ ዘመርቀያን ኩሉ ወእም ተመንድቦ ዘሲሞን ለሐብለ አንጥያው ወስሐብሉ አምጣነ ኩሎ ተዓቅም እንዘ በላኢሉ ከመ እዝራ ነበበ በቃሉ ዝብልዩ እዚ ደማ ናይ አቦታትና አምላክ ጉባኤ ቃና ናይቶም ሊቃውንት ናይ በዓል ቅዱስ ያሬድ አምላክ ጉባኤ ቃና እስኻ ዘእም ቅድመ ዓለም ሐልወከ ወእስከለ ዓለም ትሄሉ ቅድመ ዓለም ዝነበርካ ዓለም አሕሊፍካውን ትነብር ናይ አቦታትና አምላክ ጉባኤ ቃና እቀበነ እሞተ ድንቃዌ ዘመርቀያን ኩሉ ካፍቲ ናይ መርቀያን ሞት ድንቁርና አድሕነን ሐልወና ወእምተ መንድዎ ዘሲሞን ለሐብለ አንጥያኮስ ሐብሉ ናይ አንጥያኮስ ወገን ጼሮጻይዳን ናይ ጼሮጻይዳን ወገን ሲሞን ናይዚ ሽግር መከራ ድንቁርና ወይ መከራ ክህደት ካብዚውን አድሕነና አምጣነ ኩሎ ተዓቅም እንዘ በላኢሉ ከመ እዝራ ነበበ በቃሉ ከምቲ እዝራ በቃሉ ተዛረዎ እስኻ ኣብ ላዕሊ ሰማይ ኾንካ ንኹሉ ትሕልዎ ኻሞ ሓልወና ዝብልዩ እዚ ንሰሙ እግዚአብሔር አምላኽና ኣብ ሰማይ ኮይኑ ንኹሉ ዝሕሉ ከምዃኑ ከምኡውን ንሕና ብጸሎትና ሓልወና ካብ ሞት አድሕነና ካብ ክሕደቱን ሓልወና ካብ ሽግር አድሕነና ኢልና ንልምኖ ምዃኑ እዩ
ንወርቁ ግን ጉባኤ ቃና ከም በዓል መርቅያን ከም በዓል ንስጥሮስ ከም በዓል ፂሩ ጻይዳን ከም በዓል እቲኦም ካልኣት ከሓድያን ከማኦም ካይንክሕድ ርድኣና ንኣምላኽና ፍልጠና ማለት እዩ። ቅኔ ሓደ ናይ ፍልስፍና መንገዲ እግዚአብሔር ንፈልጠሉ መንገዲ እዩ። ሃልወተ እግዚአብሔር ንርድኣሉ መንገዲ ስለዝኾነ ማለት እዩ። ስለዚ ብቅኔ ምኽንያት ከም በዓል መርቅያን ከም በዓል ፂሩ ጻይዳን ካብ ምኽሓድ ንድሕንና ንማለት ዝኣክል እዩ ማለት እዩ። ካብዚ ቀፂሉ ካልኣይ ዋዜማ ንጉሳ አርሞኒኤም ወአስቀሎና ዘበ ዕድሜ ሕያው ቀርሜሎስ ወዘበ አርሞኒኤም ዕድሜ አዝዞሙ ለሰራዊትከ ደመና ወይሜ ዝብል እዩ። ናይ አርሞኒኤምና ናይ አስቀሎና ንጉስ ክረምቲ ዘበ ዕድሜ ሕያው ቀርሜሎስ ወዘበ አርሞኒኤም ዕድሜ ናይ አርሞኒኤም ዕድሜና ናይ ቀርሜሎስ ዕድሜ ሕያው ቀርሜሎስ ናይዚ ዕድሜ በዞም ናይዚኦም ዘመን ዝነገስካ አንታ ክረምቲ ናይ ቀርሜሎስና ናይ አስቀሎናና ናይ አርሞኒኤም አምላኽ ክረምቲ እዚኦም ዝልምልሙ ቦታታት እዮም። በዓል ቀርሜሎስ በዓል አርሞኒኤም በዓል ሲዶና ናይ ለምለም ቦታ ዘይደርቁ ቦታታት እዮም ደሚ ብክረምቲ ወርሓት ማለት እዩ። ስለዚ ናይዚኦም አምላኽ አዘዞሙ ለሰራዊትከ ደመና ወጊሜ ንደመናና ንጊሜ ሰራዊትካ አዘዞም እንታይ ይገብሩ ጸባሂተ ልምላሜ ያምፁ እምድረ ሜዶን ወሮሚ ካብ ሮሜና ካብ ሜዶን ግብሪ ለምላሜ ግብሪ ካምፁልካ አዘዞም ወእምአማጽያን ዘሴሬቅ ምስለ ህጥጥሜ ይቀብዎ ለፍቁር አበሜ ነቲ ፈታዊኻ አበሜ ዝበሃል ፈታዊኻውን ምስቲ ህጥጥሜ ዝበሃል ፈታዊኻ ካፍቶም ናይ ሴሬቅ አማጽያን ካድሕልዎ ኺሕልዎ ንሰራዊትካ አዘዝ ይበሃል። ንሶሙ ናይ ሓደ መንግስቲ ስራሕ ሓደ ግብሪ ያኽፍል እዩ። ካልኣይ ህዝቡ ምሕላዊ ናይ ሓደ መንግስቲ ስራሕ ማለት እዩ። ስለዚ ካብ ሜዶን ካብ ሮሜ ግብሪ ሓምፁልካ ንሰራዊትካ አዘዞም ነቶም አማጽያን አጽዕኻውን ነቶም ፈተውትኻ ብሰራዊትካ ሕልዎም ይበሃል። ክሕልዎም ግበርዎም ደህንነቶም ሰላሞም አረጋግጾሎም ይበሃል ንሶሙ ማለት እዩ። ናብ ወርቁ እንትንኸይድ ግን አንታ ደመና ነቲኦም ሰራዊትካ ጊሜና ደመና ማለት ክረምቲ እንትመጽእ ጊሜውን ዘሎ ደመናውን ዘሎና ክረምቲ እንትመጽእ ጊሜና ደመና መጽኦም ናይ ሜዶንና ናይ ሮሜ መሬት ኩሉ አለምለሙ ነቲኦም ህጥጥሜና አበሜ ዝበሃሉ እጽዋትን ካፍቶም ወእም አማጽያን ዘሴሬቅ ካፍቶም ናይ ሴሬቅ አማጽያን ካብ በዓል በለስ ካብ በዓል ወይኒ ፈልዮም አለምለምዎም ንማለት ዝኣክል እዩ። ካብዚ ቀፂሉ ናብ ስላሴና ንኸይድ ሰኪኖን መነኮሳዊ አዋልደ ገለአድ ወእብራስዲ ዘውስተ እብራስዲ አባነ ናዛዚ ወመምህርነ ይብላከ ኣብ እብራስዲ ታረጋጋአና ዝታናዘና አቦናና መምህርና ናይ ገለአድና ናይ እብራስዲ አውያን እና በለስ አዋልድ አቦና መምህርና ዝብላኻ አባ ሰኪኖን መነኩሴ ሰኪኖን አንታ መነኩሴ ሰኪኖን ውስተ ሴሬቅ ይተፈርህኑ ደመና አምላከ አፍቲ ሴሬቅ ዝበሃል ገዛኻ አፍቲ ሃገርካ ነቲ ደመና አምላክ ይትፈርሖን ዲኻ ሞጣይተ ይብስና ለግብጽ ሞጣይታ እንዘ ትትከደን ለሊከ ነቲ ናይ ግብጽ ክዳን ድርቂ ክዳንካ ቀሚሽካ ነዚ ተኸዲንካ ወመልዕል ተርእስከ ገቢረካ አስኬማ ፀሓያ ለሴሬቅ ሃገረ አቡከ ናይ አቦኻ ሃገር ዝኾነት ሴሬቅ ናይ ሴሬቅ ናይ ፀሓይ ቆውዕ ጀርካ ህዝብኻ ስለታታልል እስኻ ህዝብኻ ታታልልኻ እሞ አምላኽካ ይትፈርሕ እንድኻ ይበሃል። እዚ ድማ ብዘይ ግቡእ ዝኸይድ ብናይ አቦታትና አቡነ እንጦንስ በአቡነ መቃርስ ሱም እንዳተፀውዐ መነኩሴ ታሂሉ ናሃቶም ቆውዕ ገይሩ ናሃቶም ክዳን ቀሚስ ከለሜዳ ተኸዲኑ ነገር ግን ናሃቶም ስራሕ ዘይሰርሕ መነኩሴ ይኾን እሞ አምላኽካ ይትፈርሕ እንድኻ ናይ እንጦንስ ናይ መቃርስ ቆውዕ ጌርካ ናይ እንጦንስ ናይ መቃርስ ልብሰ ምንኩስና ለቢስካ ህዝብኻ ታታልል እስኻ አምላኽካ ይትፈርሖ እንድኻ ይበሃል ንሰሙ ማለት እዩ። ንወርቁ እቲ ሰኪኖን ዝበሃል እጽ ብደመና ብክረምቲ ምክንያት ዝደርቅ ኢልና ክረምቲ እንትመጽእ ደመና ጊሜ እንትመጽእ ሰኪኖን ዝበሃል እንጨት ደረቀ ንማለት ዝኣክል እዩ። ካልኣይ ስላሴ ወአቃኒ ወራዙ ተቀርሜሎስ ወሲዶና ጸላኢተ ጸላኢ ዘሴሬቅ ይብስና ፈያተ ሴሬቅ ፈያቲ ናይ ሌባ ሴሬቅ ናይ ሌባ ሴሬቅ ሌባ ይብስና ናይ ሴሬቅ ጸላኢ ንዚ ዝጸልኡ
ናይ ቀርሜሎስና ናይ ሲዶና ጎበዛት ቄድሮስን እቲ ራምኖንና አቃኒ እዚኦም ሰሓቅዋ ወተሳለቅዋ ለበለስ አኻቲ ነታ ሓንቲ በለስ ሰሓቅዋ ተላገጹላ በታ ሓንቲ በለስ ተላገጹ ሰሓቅዋ እስመላ አኻቲ በለስ ዘጋዲ ነዳይተ ስጋ አልባቲ ስዕርተ አርሞኒኤም ወእንታክቲ መፍቀሪተ ቀርሜሎስ ጳጦስ በወርሃይ እቲ ስነገጻ ዘሰነየላቲ ብዘመና መልክዓ ዘምሓረላ ናይ አርሞኒኤም ፈታዊት ጳጦስ ናይ ዚአና ናይ አርሞኒኤም ጸጉሪ ንበለስ ነታ ናይ ጋዲ ድኻ በለስ ጸጉሪ ስለዚየውላ በዚአ ሰሓቁቶም ጎበዛት አቃኒና ራምኖን በዚአ ሰሓቁ በታ ጸጉሪ ziyeውላ በበለስ ጓል ሰሓቁ እዩ እዚ ንሰሙ ብስጋ መለክዒ ናይ ሓንቲ ጓል መለክዒ መልክዕ አሎ ካው ጸጉሪ አሎ ጸጉሪ እንተዚየውላ ይሰሓቅ ማለት እዚ ደካማ መለኻኽታይ እርግጽ ሓደ ሰብ ናይ ሓደ ሰብ አመለኻኽታኡ ውሳጣዊ ሕሊናኡ ውሳጣዊ ጽቡቕ ስነ ምግባሩ መለክዒ እንበር መልክዑ ዘለዎ ሃፍቲ ዘለዎ ጸጉሪ ዘለዎ ካልእ ነገር አይኮነና ግን እዚኦም ዘይፈልጡ እዮም እዚኦም መናኡሰዮም ስለዚ በታ ሓንቲ ጸጉሪ ziyeውላ ጓል ሰሓቁ ንሰሙ ንወርቁ ግን ራምኖንና አቃኒ ዝበሃሉ እጽዋት እንቲልምልሙ እታ በለስ ትበሃል ግን ደረቀት እቲ ጸጉር ያውላን ማለት እቲ ቆጽላ አውጽልታ ረገፈ ንማለት ዘአክል እዩ ካብዚ ቀጽሉ ናብ ዘይእዜ እና ንኸይድ ዘይእዜ አምላኩ ለፈርዖን ከርመውላጤ አማ አዲ ተወልደ ወተሰገወ ቀዲሙ አማ አዲ ተወልደ ወተሰገወ ቀዲሙ ናይ ታወር አምላክ ጎይታና ኢየሱስ ክርስቶስ ከረም ተወላጤ እዚ አማ አዲ ተወልደ ወተሰገወ ቀዲሙ ሰብ ኮይኑ ብተወለደሉ እዋን ውስተ ቤተልሔም ደብረ ሲና አብ ቤተልሔም ደብረ ሲና ብዝተወለደሉ እዋን ቆጽለ እጽ ሐመል ማለት ሲሉ አልበሰቶ እሙ አዲኡ ድንግል ማርያም ደመና ናይ እጽ ቆጽሊ አልበሰቶ ለከርመውላጤ አምላክ እግዚአ ቀናንሞስ አድራስ ቀስሙ ማለት ነጋዴ ማለት እዩ ነጋዴ ቀናንሞስ ናይዚ ጎይታ ክረም ተውላጤ አምላክ ንዚ ናይ ቆጽለ እጽ አልበሰቶ ኸደነቶ እዩ ወመላእክቲሁ ሰብሁ እንዘ እያረሙ ስመ እግዚኦሙ ከርም እንዘቅድ መገጹ ይቆሙ እቶም መላእክቱን ስቅ እንታይበሉ አፍቲ ቅድሚኡ ጠጠው ኢሎም ናይ አምላኮም ናይ ፈጣሪኦም ናይ ክረምቲሱም አመስገኑ ዝብልዩ እዚ ታሪክ እኔ መድኃኒትና ጎይታና ኢየሱስ ክርስቶስ በቲ ተወለደሉ እዋን አብ ቤተልሔም ተወሊዱ አዲኡ ድንግል ማርያም ናይ ኩላና አዲ ድንግል ማርያም ታልብሶ ልብሲ ስለዘይነበራ ቆጽለ እጽ ያልቢሳቶ ማለት እዩ መላእክቲውን አመስግኖሞ ማለት መላእክቲ ጎይታና ኢየሱስ ክርስቶስ ምስተወለደ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ እንዳበሉ አመስግኖም ያም ማለት እዩ ስለዚህ ንሰሙ እዚ እንትኸውን ታሪክ እዩ ንወርቁ ግን ክረምቲ ብዝመጻሉ እዋን ክረምቲ እንትኸውን እቲ ሓጋይ ተለዊጡን አክረምቲ እንትመጽቱ ወርሓት ምድሪ ሁላ ለምለም ኮነት ብቆጽሊ ተኸደነት ምድሪ ንማለት ዘአክል እዩ ካብዚ ቀጽሉ ናብ መወድስና ንኸይድ አልቦ በሴሬቅ ወበምድረ ጋዲ በመርሓ አመጻ ክረምት ዘልቡናሁ ይነደ በቲ ናይ አመጽ መራሒ ክረምቲ ልቡ ዘይቆሰለ አብ ሴሬቅና ጋዲ አይርከብ ልቡ ሁሉ ቆሲሉ ማለት እስመላ ኢለነ ዳይ ሳምሮን መቅሰፍተ ጥብጣቢ አውረደ እንታዩ ተዘቅሰሎም ተልና ደሞ በቲ ድኻ ዘይዓቅሙ መከራ አምጽልዩ አብ ሳምሮን አብ ልዕሊ ሳምሮን አፍቲ ድኻ ሳምሮን ዝበሃል ድኻ ሰብ ዘይኽእሎ መከራ አምጽልዩ መግረፍቲ አምጽዩሞ ክረምተውላጤ መርሃ አመጻ እዝየዩ ማለት ከምዚ ዝገብር ወአውያነ ሊቃውንተ ጋዲ ሰደደ ናይ ጋዲ ሊቃውንተ አውያን ዝበሃሉ ሊቃውንቱን ካብ ሃገሮም አሳዲድዎም እሞ በዚ መንግስቲ እዚ ልቡ ዘይቆሰለ የለን እዩ ካብዚ ቀጽሉ ወላኢለ ሰኪሞን ወጳውቄና የዋሃነ ህዝቡ ይቃርህ መበንገን ይቀነጎድጓደ እለ ህዝቡን ድሮን ይትኩሳሎ ድሮን ስለዝትኩስ በዚ ዘይተናደደ ዘይሐዘነ ሰብ የለን ይብል ካብዚ ቀጽልሞ ቄድሮስሂ
ነዳይ ተጋዲ ዘመከራሃ ይውህደ መከራአ ዘይነአሰ ናይ ጋዲ ድኻ ቄድሮስ እውን እዚአውን እንታይ በለት ክረምተ ውላጤ መርሃ አመፃ ምድረ ጀርጀሲኖን ዘአርአደ አይ ጀርጀሲኖን ምድሪ ዛርዓደ እቲ ናይ አመፅ መራሒ ክረምቲ አምጣነ ቤታ ነሰተ ወንዋያቲ ሃወሰደ ቤታ አፍሪስላ ይሞ ስለዘፍረሰና ወንዋያቲ ሃወሰደ ገንዘባውን ስለዚ ወሰደላ መከራይ የምጽሩና ተወሰከ ወፈድፈደ እቲ መከራይ እቲ ድርቂ መከራይ በዛህ ፈጽሙ በዛህ ሃበሃበት ቤቱ አስቆቅ ወታወዩ ገሃደ መከራይ በዛህ መከራይ በዚሁ እንዳበለ ታልቅሳላ ሰይእታ ቄድሮስ ድኻውን ታልቅሳላ አልቀሰት ይባሃል ማለት እዚ ንሰሙ ሓደ መራሒ ኣብ ልዕሊ ህዝቡ ዘይግባእ ግብሪ እንታምጽዩ ካውን ሊቃውንትን ታሳዲዱ ብልዕሊ ህዝቡን ጥይትን ተተኩይሱ እዚ በዚ መንግስቲ እዚ ደስ ዲውለ የለን ማለት ምክንያቱ ሁሉ ሰላም ይዳሊ ሁሉ ወጪው በሰላም ኪአቱ ሁሉ ሰሪዑ ይበልዕ ይደሊ ስለዚህ ከምዚ አይነት መንግስቲ እንተመጽው ግን ሁሉ ብልቡ ይሐዝን ማለት በዚ መንግስቲ እዚ ልቡ ዘይነደደ ዘይተቆጣዐ ሰብ የለን ይባሃል ነሰሙ ማለት ንወርቁ ግን በክረምቲ ወርሓት በዓል ዘይደረቀ እንጨት የለን በዓል ሰኪሞን በዓል ወይን በዓል በለስ ደሪቆም እዮም ዘይደረቀ የለን ንብዙሓት እጽዋት አድሪቆም ንማለት ዝአክል እቲ አሰኪኖን ንብረታ ተወሲዱ እሞ ከምዚ ላልቀሰት ንብረታይ ተወሲዱ መከራይ በዚሁ ላልቀሰት ማለት ድማ ሰኪኖን ሓቢራ ደረቀት ንማለት ካብዚ ቀጽልና ካልኣይ መወድስ እቲ ካልኣይ መወድስ ንጉሳ አርሞኒ የምከር መደንግጸ ግርማ ሰራዊቲሁ መብረቀ ወበረደ ወደመና እንዘ እምድህሬሁ ያተሉ አመተ ርእየ በሲና ወአመ ይቀጠቅጥ አጽራሪሁ ይርዕዱ ወይደነግጽ ወቄድሮስ ወህና ሐያላ ነገላአድ ወእብራስቲ እለ ትእዛዞ ይሰምዑ ወእያከብሩ በቅድምና ለከርመ ውላጤ ትእዛዛቲሁ መርሃ ጋላይ ወባብና እጸጳጦስሂ ወራምን ወን አዋልደ ቀርሜሎስ ወሲዶና እምትቁጠይ ተቃሉ ያምስጣ ወእማአቱ ይድሃና ታይተብረቂው ያስተበርካ ወተጻህሎት ወይትማሐጸና እስመ እምትቁጠቱ በረድ ፈራሂተ አርሞኒኤም ኮና ታይተብረቂው ያስተበርካ ወተጻህሎት ይትማሐጸና ዝብሊ እዚ ድማ እንቲ ትርጎም ንጉሳ አርሞኒኤም ከርም መደንግጸ ግርማኡ ዘፍረ ናይ አርሞኒኤም መራሒ ንጉስ ክረምቲ እዚ አዊቲሁ መብረቀ ወበረደ ወደመና መብረቅ ደመና በረድ ዝባሃሉ ናይ መንግስቱ ሐያላን ሰራዊቱ እንዘ እምድህሬሁ ያተሉ አመተ ርእየ በሲና ንዚኦም አኽቲሉ ኣብ ሲና ብተራአየሉ እዋን አፍቲ ተራአየሉ እዋን ወአመ ይቀጠቅጥ አጽራሪሁ ጸላእቱን በቲ ዝቅጥቅጠሉ እዋን ይርዕዱ ወይደነግጹ ቄድሮስ ወህና ሐያላ ነገላአድ ወእብራስዲ እለ ትእዛዞ ይሰምዑ ወእያከብሩ በቅድምና ለከርመ ውላጤ ትእዛዛቲሁ መርሃ ጋላዮን ወባብና ጋላዮንና ናይ ባብና ዝባሃሉ አይጉር መራሒ ከርመ ውላጤ ንጉስ ናይዚ ትእዛዙ ዘያኽበሩና ዘይሰምዑ ናይ ገላአድና ናይ እብራስዲ ሐያላን አመፀኛታት ቄድሮስና ጳውቄና እዚኦም ሰራዊቱ አኽቲሉ ጸላእቱ እንዳቀጥቀጥ ያፍቲ ዝመጻሉ እዋን እዚኦም ይድንግጹ ይፈርሑ እዩ እዚ ንሰሙ ሓደ ንጉስ በዓል ግርማ ሐያል ንጉስ ብዙሕ ሰራዊት ዘለዎ ንጉስ ጸላእቱ እንዳቀጥቀጥ ንዓኡ ዘይግዝኡ ህዝቢ እንዳግዚኤን ትመጽእ እቶም ንዓኡ ዘይግዝኡ ነበሩ ሐያላን ዲውሉ ነበሩ ሐያላንና ንሕና ዝገዝአና የለን ዲውሉ ነበሩ ይፈርሑ ይድንግጹ ማለት ምክንያቱ ትእዛዙ አይሰምዑን እቲ ሕጉና ያኽብሩን ስለዝነበሩ ማለት ንሰሙ ንወርቁ ድማ ክረምቲ በቲ ዝመጻሉ እዋን ማለት ጸላእቱ እንዳቀጥቀጥ በቲ ዝመጻሉ እዋን ማለት ነቶም ዝደርቁ እጽዋት እንዳድረቀ ነቶም ዝልምልሙ እጽዋት ድማ እንዳለምለም ያፍቲ ዝመጻሉ እዋን ቄድሮስና ህና ዝባሃሉ እጽዋቱን ሓቢሮም ደረቁ ማለት እዚኦም ዝደርቁ እጽዋት እዮም ማለት ካብዚ ቀጽሉ እቲ ላዕሊ እጸጳጦስሂ ወራምን ወን አዋልደ ቀርሜሎስ ወሲዶና ናይ ቀርሜሎስና ናይ ሲዶና አዋልድ እጸጳጦስና እንትቁጠይ ተቃሉ ያምስጣ ወእማአቱ ይድሃና ካፍቲ መከራ እሱ ዛምጾ ካፍቲ ግርፋቱን ክድሕና
ታሕተ ብረጅሁ ያስተበርካ ኣብ ትሕቲ እግሩ ይሰግዳ ወተሳህልወቶ ይትመሐፀና ይቅርታውን ይልምና እስመ እምትቁጠይቱ በረድ ፈራህ ተቀርብ አርሞኒየም ኮና ካፍቲ ብዙሕ ቁጣው ካፍቲ ብዙሕ ቁጣው ኩርያኡ ካፍቲ በረድ ኩርያኡ ናይ አርሞኒየም ፈራሓት ስለዝኾና ዘፍርሕ ስለዝኾነ ምሕረቱ ይልምና እዩ እዚ ንሰሙ ጸላእቱ እንዳቀጥቀጤ ነቶም ዘይግዝኡሉ ህዝቢ እንዳግዚአን ይመጽእ እዚአን ድማ በልህታትየን ኸይደን ኣብ ትሕቲ እግሩ ይወድቃ ምሕረቱ ይልምና ማለት እዩ ንሰሙ ናብ ወርቁ እንትንኸይድ እዚአን በዓል ዕፀጳጦስ ራምኖን ዝበሃሉ እጽዋት ዝልምልሙ እዮም ግን ምንም እኳ እንተለምለሙ ብክረምቲ እዋን ግን በረድ ይውዖም ንፋስ ያውድቆም እዩ ስለዚ ተወሰነ ጉድኣት ይወጽሖም ማለት እዩ ይሰግዱ ማለት ብንፋስ ይወድቁ ብበረድ ይውቅዑ ከምኡውን ማይ ይወስዶም ማለት ዝኣክል እዩ ማለት እዩ ካብዚ ቀፂሉ ሓፂር መወድስ እዩ የዋሃን ዘያሬድ ለኤጲፋኒ ወስዓርኩ ነግደ ያሬድ ምስጢረ ስላሴ ተወከፉ እስኩ አንቱም ናይ ያሬድ የዋሃን መፍቀሪያን ልሳነ ግዕዝ ሊቃውንቲ ለኤጲፋኒዎስ ዓርኩ ኤጲፋኒዎስ ካብቶም 14 ናይ ቅዳሴ ሊቃውንቲ ሓደ እዩ ናይ ኤጲፋኒዎስ ፈታዊ ያሬድ ናይ ያሬድ የዋሃን መፍቀሪያን ልሳነ ግዕዝ አንቱም ሰባት ስኻትኩም ነግደ ያሬድ ምስጢረ ስላሴ ተወከፉ እስኩ ናይ ያሬድ እንግዳ ምስጢረ ስላሴ ንዚ ነቲ እንግዳ ምስጢረ ስላሴ እስቲ ተቀበልዎ እዩ ንሰሙ አንቱም ሰባት እስቲ እንግዳ ተቀበሉ በዓል አብርሃም እንግዳ እንዳተቀበሉ እዮም ከቢሮም በቅድመ እግዚአብሔር ዝኸወሩ እስቲ እንግዳ ተቀበሉ ይባሃል ንሰሙ ማለት እዩ ንወርቁ ግን አንቱም መፍቀሪያን ልሳነ ግዕዝ እስኪ ነቲ ናይ ያሬድ ቅኔ ነቲ ምስጢረ ስላሴ እስኪ መርምርዎ ሙሉእ ቤት ማለት ናይ ክረምቲ ቅኔ ማለት እዚ ይመስል እስኪ መርምርዎ ቅኔ ማለት እዚ ሞ እስኪ መርምርዎ ተመራመሩ ተፈላሰፉን ማለት ዝኣክል እዩ ቤተ ክርስቲያንና አስተምህሮ ካብ ሰኔ 26 ክሳዕ መስከረም 25 ወርሃ ክረምቲ ታሂሉ ይጽዋዕ ማለት እዩ በዚ እዋን ድማ ዝደርቁ እጽዋት አለው ዝልምልሙ እጽዋት አለው ዝደርቁ እጽዋት በዓል ወይን በዓል ሰኪኖን በዓል በለስ በዓል ጳውቄና ዝበሃሉ እዮም ዝልምልሙ እጽዋት ድማ በዓል ራምኖን በዓል አቃኒ በዓል ሁስጡ ማለት እዩ ናይ ድርቂ ሃገራትና ናይ ልምላሚ ሃገራት ዝበሃሉን አለው እቶም ናይ ድርቂ ሃገራት ዝበሃሉ በዓል ሴሬቅ በዓል ጋዲ በዓል እብራስዲ በዓል ግብጽ በዓል ሳምሮን በዓል ሰማርያ ዝበሃሉ ዓዲ ናይ ድርቂ ሃገራት እዮም እዚኦም ናይ ልምላሚ ሃገራት ታሂሎም ዝጽውዑ ድማ በዓል ደብረ ፋራን በዓል ደብረ ታቦር ሲና ከምዚ ዓይነታት ዝበሉ ሃገራት ደግሞ ናይ ልምላሚ ታሂሎም ይጽውዑ ማለት እዩ ዝኸበርኩም ናይ ሐመረ ቅኔ ዝዋላ ቤተሰብ ነቲ ቅኔ እዚ መስል ማለት እዩ ትርጉሙ በሐፂሩ ስለዝነበረና ጊዜ እግዚአብሔር አምላክና ተመስገነ ይኩን ሰብስክራይብ ዝገበርኩም ሼር ላይክ እንዳገበርኩም ለዘይፈለጡ አሕዋትና ፍለጡ ሰብስክራይብ ዘይገበርኩምን ሰብስክራይብ እንዳገበርኩም ቤተሰብ ኩኑ ኩሉ ሻዕ ንለቆም ቪዲዮታት ትበጽሑኩም ከምኡውን ክትመሃሩ ትደልዩ አሕዋትና ጊዜና ሰዓት ተታሒዙልኩም ክትመሃሩ ትኽእሉኩም ንማለት ዝኣክል እዩ ናይ አቦታትና ናይ ሊቃውንት አምላክ እግዚአብሔር አምላክና ዝኸበረና ዝተመስገነ ይኩን بخالق فيديو سعنا الراقب እግዚአብሔር አምላክና استحاتكم بزلخሞ አነውን بزلخዎ بسلام يحلونا وسبحات ለእግዚአብሔር ወለወላዲቱ ድንግል ወለመስቀሉ ክቡር